سلام كبرات تختاتلتي يوتيوب شانل سينما سمرن لومون كم وترو زتفلالي سبورتا حبرتات حيزنا لكم قريبنا لنا نمكتتالكم بخبر نعدم هاجرايت غانتا ኤርትራ ሎም 39 መጋቢት ኣብ ከተማ ባህር ዳር ኢትዮጵያ ኣብ ተዛዘመ መበል 14 ሻምፒዮን ቅድድም ብሽክሌታ ኣፍሪካ ብወርቅታት አንጸባሪቃ ኣብዚ ዕለት ኣቐዲመን ናይ ጽርግያ ውድድር ከካይዳ ንሜዳ ዝወረዳ ኤሊትን ትሕቲ 23 ዓመት ደቂ ኣንስትዮ ክኾናን ከልዋ ኤርትራዊት ቀዳዳሚት ሞሳና ደበሳይ ካብ ፈለማ መጥቃዕቲ ምፍጻም ምስ ሓንቲ ኢትዮጵያዊትን ሓንቲ ደቡብ አፍሪካዊትን ሃዲማ ንውድድር ብዓብላልነት ክትቀልሶ ኣብ ርእሲ መውዓላ ኣብ መወዳእታ ቀዳሚት ብምውጻእ ወርቂ መዳልያ አንጠልጢላ ኣብ ናይ ትሕቲ 23 ዓመት ድማ ዝሓለፈ ዓመት ካብ ጁኒየር ተቀዳድምቲ ብናይ ጽርግያን ግዜን ውድድር በሊጻ ክልተ ኣዋርቕ ዝሓፈሰት ኤርትራዊት ቀዳዳሚት ደሴት ኪላነ ተዓዋቲት ኮይና ወርቂ መዳልያ ተሸሊማ ብድሕር ደቂ ኣንስትዮ ናብ ሜዳ ዝወረዱ ካብ 11 ሃገራት ዝተዋጽኡ 56 ኤሊትን ትሕቲ 23 ዓመትን ደቂ ተባዕትዮ ተቀዳድምቲ ክኾኑ እንከሎም 176.4 ኪሎ ሜትር ንምሽፋን ዳንጎኦም ስሒሎም ኣትዮም ኣብዚ ውድድር ሃገራዊት ጋንታ ኤርትራ ንተቀዳድምቲ ዳንኤል ተክለ ሃይማኖት መክሰብ ደበሳይ ምርሃው ቅዱስ አማኑኤል ገብረ እግዚአብሔር ሜሮን ተሾመ ሄኖክ ሙሉ ብርሃን ቢንያም ግርማይን ሲራክ ተስፎምንያ አሰሊፋ ናይ ንቕሎ ምልክት ምስተዋሃበ ድማ ተቀዳድምቲ ሃገራዊት ጋንታ ኤርትራ በብእብረ ተሪር መጥቃዕት እናፈነው ንዓባይ ጉጅለ አጨኒቆማ ብድሕሪ ተደጋጋሚ ፈተነ ድማ ምርሃው ቅዱስን አማኑኤል ገብረ እግዚአብሔርን ምስ ክልተ አልጄሪያውያን ሰሊጦም ናይ ቤኖም ጉጅለ አቂሞም ንቅድሚት ሓለፉ ደቡብ አፍሪካውያን ተቀዳድምቲ ድማ ነዛ ጉጅለ ከርክቡ ምስ ኤርትራውያን ተወዳደርቲ ኣብ ቃልሲ ተጸምዱ ብድሕሪ ናይ ሓደ ሰዓት ምርብራብ ድማ ክልቲአን ጉጅለታት ብሓባር ተጸምበራ ይኹን እምበር ኤርትራውያን ተቀዳድምቲ ንዓባይ ጉጅለ ትንፋስ ክህብዋ ስለዘይመረጹ መክሰብ ደበሳይ ምስ አልጄሪያዊ ዒዘዲን ላጋብ ስካቶ ገይሩ ወጸ ንመርሃውን ንአማኑኤልን ከርክቡ ዝሃለኹ ደቡብ አፍሪካውያን ንመክሰብ ዝኸውን ግቡእ መልሲ ኣይነበሮምን መክሰብ ድማ ብዝኸዶ ክሳብ መወዳእታ ብምቕጻል ንዕዘዲን ረቲዑ ቀዲሙ መዛዘም ሕንጻት ምርጋጽ ከም ሞሳና ሓፍቱ ወርቂ ኣምጽዩ ደቂ ደበሳይ ድማ ምስ ብጾቶም ብምዃን ኣብ ፈለማ መዓልቲ ቅሬታ ተሰሚዕዎም ንዝነበረ ደቂ ኤርትራ ደቢሶሞም ኣብ ናይ ትሕቲ 23 ዓመት ዝተዓወተ ሄኖክ ሙሉ ብርሃን ድማ ተሸላሚ ወርቂ መዳልያ ብምዃን ሎሚ ተዳልዩ ዝነበረ 4 ኣዋርቕ ናብ ኤርትራ ከም ዝኣቱ ገይሩ ኣብዚ ናይ ሎም ዓመት ውድድር ኤርትራ 7 ኢትዮጵያ 7 ደቡብ አፍሪካ ሓንቲ ሩዋንዳ ሓንቲ ወርቂ መዳልያታት ኣብ ክሳድ ተቀዳደምተን ኣጥሊቀን ተወሳኺ ተቀዳደምቲ መክሰብ ደበሳይ ሄኖክ ሙሉ ብርሃንን ሞሳና ደበሳይን ሎሚ ኣብ ከተማ ባህር ዳር ኢትዮጵያ ከካብ ምድቦም ሻምፒዮን ቅድድም ብሽክሌታ ኣፍሪካ ብምዃኖም ኣብ ኦሎምፒክ ቶኪዮ 2020 ናይ ምውድዳር ቦትኦም ከም ዘውሓሱ ተፈሊጦም ብደቂ ኣንስትዮ ኣብ ውድድር ቅድድም ብሽክሌታ ኦሎምፒክ ተሳቲፋ ዘይትፈልጥ ኤርትራ ንፈለማ እዋን ብመንገዲ ሞሳና ክትቀዳደም እያ እንቋዕ ሓጎሰና ደቂ ኤረይ Forza, forza. Forza. Allah hayat kita zamani. Forza, forza. Forza, forza. Kompas DJ ኤርትራዊ አትሌት ፓውሎስ ሱራፌል ብቅድሚ ትማል ሰንበት ኣብ ዓባይ ብሪጣንያ ኣብ ዝተገብረ ውድድር ፍርቂ ማራቶን ሪዲንግ ሳልሳይ ደረጃ ብመሓዝ ተሸላሚ ነሓስ መዳልያ ኮይኑ ነዚ ውድድር እንግሊዛዊ ስኮት ኦቨርኦል ክዕወተሉ እንከሎ ማት ክሎውስ ድማ ካልኣይ ተርታ ተሰሪዑ
عود بالون ديورن وانچ عالم 2006 ኢጣልያዊ ፋቢዮ ካናባሮ አሰልጣኒ ሃገራት ጋንታ ቻይና ኮይኑ ክሰርሕ ምስ ፌደሬሽን ኩዕሶ እግሪ ናይታ ሃገር ተሰማሚዑ እዚ ወዲ 45 ዓመት ዓላሚ ነዚ ሓድሽ ስርሑ ጎኒ ጎኒ ንጓንግዙ ኤቨርግራንድ ናይ ምስልጣን ስርሑ ከካይዶም ኮኸብ ተኸላኻሊ ክለባት ጁቬንቱስን ሪያል ማድሪድን ዝነበረ ካናባሮ ንመዝነት ምስልጣን ሃገራት ጋንታ ቻይና ካብ ማርሴሎ ሊፒዩ ተቐቢልዎ ዘሎ ሊፒ ከም ኣማኻሪ ኮይኑ ንኽዓዩ መዝነቱ ለቂቑ ዕለት 21 ናይ ዝሒዝና ዘለና ወርሒ መጋቢት አንጻር ታይላንድ ብዘካይዶ ጾታ ምስ ሃገራት ጋንታ ኣሃዱ ብዝብል ካናባሮ ንፈለማ እዋንዩ ሃገራት ጋንታ ዘሰልጥን ዘሎ ብክለብ ደረጃ ግን ኣብ ኤስያ ተሞክሮ ከም ዘሎ ይፍለጥ ቲያንጂን ካንጂያን ናይ ቻይና አልናስር ናይ ስዑድ ዓረብ ዝዓለመ ካናባሮ ኣብዚ ሕጂ ድማ ምስ ጓንግዞ ኤቨርግራንድ ኣብ ምስልጣን ይርከብ ተጻዋታይ ቸልሲ ኤዲን ሃዛርድ መጻኢኡ ምስ ሪያል ማድሪድ ምዃኑ አተንቢሁም ስሙ ብተደጋጋሚ ምስ ማድሪድ ክለዓል ጸንሐ ሃዛርድ ምስ ሃገራት ጋንቱ ተጠርኒፍሉ ኣብ ዘሎ ግዜ ብሓደ ጋዜጠኛ ኣብ ፕሪሚየር ሊግ እንግሊዝ ን7 ዓመታት ምስ ሓንቲ ሰማያዊት ማልያ እትለብስ ጋንታ ተጻወተ ዓርክለኒ እዚ ዓርከይ ምስ ዘጋንታ ብዙሕ ዓወታት ረኺቡ እዩ ሕጂ ግን ንኻልእ ሓድሽ ብድሆ ተዳልዩሎም ሓንቲ ጻዕዳ ማልያ እትለብስ ጋንታ ድማ ትደልዮላ ስለዚ ነዚ ዓርከይ እንታይ መመኸርካዮ ዝብል ሕቶ ቀሪቡሉ ነይሩ ሃዛርድ ድማ ብፍሽኽታ ንዓርከኻ ጻዕዳ ማልያ ዓድገሉ ዝብል መልሲ ብምሃብ ናብ ማድሪድ ናይ ምኻድ ድሌት ከም ዘለዎ ኣተንቢሁም ቅድሚ ሕጂ እዚ ወዲ 28 ዓመት ተጻዋታይ ነዚ ሕቶ አንጻራዊ መልሲ ይብላ ነይሩ ማድሪድ ንሃዛርድ ንምግዛእ ንቸልሲ 82 ሚልዮን ፓውንድ ከም ዘቕረበትላ እንተኾነ ግን ከም እተነጽገት እዩ ዝሕበር ብመንገዲ ዚዳን ዝተፈላለዩ ብሉጻት ተጻዋቲ ኣብ ምህዳን ትርከብ ማድሪድ ነዚ ዘቕረበቶ ገንዘብ ወሲኻትሉ ክትመጽእ ትጽቢት ይግበረላ ብጀካዚ ዚዳን ንመስመር መጥቃዕቲ ማድሪድ ንምሕያል ንሴኔጋላዊ ተጻዋታይ ሊቨርፑል ሳዲዮ ማኔ ናብ ስታዲየም ቤርናቡ ንምግዓዝ ዝሰርሕ ከም ዘሎ ፍራንስ ፉትቦል ዝተባህለት መጽሔት ሓቢራላ قدم كلا إجري شامبيونز ليج أوروبا أتقع يوفنتوس كريستيانو رونالدو جول مس أمزجبم أبلعلي أسلت أني دياغو سيموني حنيون مفداي كابس نسرعة وزعي بزخنا منجدي حاجو سوب متسمبالو بمحبر كعسو إجري أوروبا مالت يويفا وقعوا كسيك قريب اللوم يويفا تمسطالي تكبر نزفت سم دياغو سيموني 10,000 باوند كأتعيو كمز نبر الذكر كوينو رونالدو دما انتهي عينة مقطعاتي كمز غبل دحرت صباح حاموس كفلت يوم ጋንቱ ዩቬንቱስ ሮናልዶ ናይ ገንዘብ ምበር ናይ ጾታ መቅጻዕቲ ክወሃብ ኢላ ከም ዘይተኣምን ገሊጻላ አሰልጣኒ ታጋንታ ማሲሞ አሌግሪ ቦገኑ ሮናልዶ ዝተፈለየ ነገር አይገብረን ልክዕ ከምቲ ኩሉ ተጻዋታይ ዝገብሮ ሓጎሱ ጥራይ ገሊጹ ብምባል ሮናልዶ ተሪር ስጉምቲ ከስዕብ ዝኽእል ተግባር ከም ዘይፈጸመ አፍሊጦም እንግሊዛዊ ቢሊዮነር ሰር ጂም ራድክሊፍ ንቸልሲ ንምዕዳግ ተበግሶ ከም ዝወሰደ ታይምስ እተሰሜት ጋዜጣ ኣብ ሕታማ ኣስፊራም ብመሰረት ሓበሬታ ጋዜጣ ሰር ጂም ንዕድጊ ክለብ ቸልሲ ኣመልኪቱ ምስ ወናኒ ታጋንታ ሮማን አብራሞቪች ኣፈናዊ ዝርርብ ኣካይድሎም እታ ጋዜጣ ወሲኻ ከም ዝገለጸቶ አብራሞቪች ነቲ እንግሊዛዊ 2.5 ቢልዮን ፓውንድ ሒዙ ክመጽእ ነጊርዎሎም 21 ቢልዮን ፓውንድ ዙንን ምስ ኬሚካል ኣብ ዝተኣሳሰር ስራሕ ዝነጥፍ ዝሃብተመ እንግሊዛዊ ሰር ጂም ራድክሊፍ ብጀካን ክለብ ቸልሲ ንዝሓየለት ክለብ ቅድድም ብሽክሌታ ዓለም ስካይውን ኣብ ኢሉ ንምእታው ይጽዕት ከም ዘሎ ተፈሊጥሎም ኮኸብ ተጻዋታይ ኩዕሶ እግሪ ኣርጀንቲናዊ ሊዮኔል ሜሲ ናብ ሃገሩ ተመሊሱ ክጻወት ከም ዝደሊ ገሊጹም ሓሙሽተ ግዜ ዕውት ባሎን ዲኦር ዝኾነ ሜሲ ኩሉ ግዜ ከም ዝብሎ ገዛይ ኣብዚ ኣብ ባርሴሎና እዩ ሓደ እዋን ንኩዕሶ እግሪ ኣርጀንቲና ክፍትኖ ይደልየ ኣብ ዓደይ ምስ ኒውልስ ኦልድ ቦይስ ዋላ ን6 ኣዋርሕ ክጻወት ይብህገ ኣብ ኤውሮፓ ግን ብዘይካ ንባርሴሎና ንኻልእ ጋንታ ኣይክውክልኒ ክብል ተዛሪቡ ኣብ ንስ ዕድሚኡ ናብ ዞባ ካታሎኒያ ብምግዓዙ ናይ ስፓኛ ዜግነት ዘለዎ ሜሲ ካታሎኒያ ከም ሃገር ተፈሊጣ ኣብ ሃገራዊ ውድድራት ከም ዝሳተፉን ክውክላ ከም ዝኽእል ዝፍለጥ ኮይኑ ሜሲ ግን ኣርጀንቲና ምውካሉ ሓበን ከም ዝስምዖ ገሊጹ ብ65 ሸቶታቱ ዝበለጸ ኣመዝጋቢ ሸቶ ሃገሩ ዝኾነ ሜሲ ንባርሴሎና ወኪሉን 561 ሸቶታት ከመዝግብ በቂዑ
ሜሲ ብዛዕባ ሃገራዊት ጋንቱም ሓደ እዋን ሓደ ዓርከይ ምስ እስጳኛ ተጻዊትካ እንተ ትነብር ሕጂ ዕውት ዋንጫ ዓለም ምኾንካ ኢልኒ ንዓይ ግን ዝኾነ ዝህበን ስምዒት የለን ምስ ኣርጀንቲና ኮይንካ ክትጻወት ፍሉይ ነገር እዩ ንዓይ ክብል እቲ ኣብ 2016 ካብ ሃገራዊ ጸወታታት ከም ዝተኣለየ ገሊጹ ዝነበረ ብልሕተ ጸወታይ ሜሲ ምስ ፔፕ ጓርዲዮላ ዳግማይ ክራኸብ እዩ ንዝብል ዘረባታቱን ውድቕ ገይርዎሎም ዝላታን ኢብራሂሞቪች ብክላስ 92 ወይ ድማ ብፈርጊ ቦይስ ንዝፍለጡ ገዳይም ተጻዋቲ ክለብ ማንቸስተር ዩናይትድ ምኒን ምባል ከቋርጹ ኣተሓሳሲቦም ከም ጋሪ ኔብል ፖል ስኮልስ ፊል ኔብል ዴቪድ ቤካም ኒኪ ቫት ራያን ጊግስን ካልኦትን ገዳይም ተጻዋቲ ምስ ሰር ኣሌክስ ፎርግሰን ኮይኖም እልቢ ዘይብሉ ዓወታት ከም ዝሓፈሱ ዝፍለጥ ኮይኑ ኢብራሂሞቪች ግን ነዛ ሕጂ ዘላ ጋንታ ምስታ ኣብ እዋንኩም ዝነበረት ክለብ እናወዳድርኩም ኣብ ቴሌቪዥን ቀሪብኩም ነቐፌታ ምዝናብ ደው ኣብሉ እንተኽኢልኩም ክብራ ክምለስ ሓግዝዋ ክብል ምኹሩ ለጊሱም ኢብራሂሞቪች ኣብ መልእኽቱ እቶም ብፈርጉሰን ዝዝወሩ ዝነበሩ ዝበሎም ገዳይም ተጻዋቲ ብፍሉይ ንፖል ፖግባ ዕላማ ከም ዝገብሮ ብምልካት እቲ ምኽንያት ድማ እቲ ፈረንሳዊ ኣብ እዋን ፈርጉሰን ነታ ጋንታ ጠንጢንዋ ከይዱ ብድሕሪኡ ምምላሱ ባህ ስለ ዘይበሎም እዩ ኢሉም እቲ ሽወደናዊ ነቐፌትኡ ብምትርናዕ እዞም ተጻዋቲ እዚኦም ፈርጉሰን እንተዘይ ኣዚዝዎም ኣፎም ከማን ኣይከፍቱን እዮም ነይሮም ድሕሪ ምባሉ ሕጂ እውን እንተኾነ ብፍቓድ ፈርጉሰን እንዲዮም ዝዛርቡ ዘለዉ ዋላስ ኣይኮኑን ኣይፈልጥን እየ ኢሉ ካብ 2016 ክሳብ 2018 ምስ ማይ ዩናይትድ ተጻወተ ኢብራሂሞቪች ኣብ መወዳእታ ኩሉ ኣብ ዩናይትድ ዝኸውን ነገር ብመንጽር ዓወት ወይ ዘመን ፈርጉሰን ክምዘን የብሉን ንሱ ናቱ ታሪክ ሰሪሑ ሓሊፉ እዩ ሕጂ ግን ካልእ እዋን እዩ እታ ክለብ ኣብ ህሉ ክትነብር ኣለዋ ኢሉ ዝኸበርኩም ተኸታተልቲ ዩቲዩብ ቻነል ሲነማ ሰመረም ንምክታልኩም እናመስገና ንሎም መዓልቲ ኣዳሊናልኩም ዝነበርና ስፖርታዊ ትሕዝቶታት ኣብዛዚምና ኣለና ኣብ ቀጻሊ ብኻልእ ሓበሬታታት ክሳብ ንረኸብ ንኹልና በብዘለናዮ ሰላም እንተዕናን